በተዛማድ ዜና ጉዳይ መምላስ ተመዛበልትን ምርግጋጽ ግዛታዊ ሓድነትን ጉዳይ ዓለም ለኸ ማሕበረሰብ ካብ ምዃን ብምውራዱ ምኽንያት ኣብ ትግራይ ሰላሕታዊ ጽንተት ይቅጽል ከም ዘሎ ተገሊጹ ትኹረት ፖለቲካዊ መራሕትን ልሂቃንን ትግራይ ካብዞም ቀንዲ ዋኒናት ህዝብ ትግራይ ተላቂቁ ኣብ አጀንዳታት ሓሸውየ ብምእታው ምኽንያት ክቡር ዝባን ህዝብ ትግራይ ይረክስ ምህላው ዝትንትን ሓተታት ኢቢኤስ ይቅጽል خبر وزمانا ورج هذي سكالو دموغي تاريخ نوض دموغي وحبرنا زي حاسس بزلولو كبوريو زباننا كورتشا زي سكالو حانتي كابتن او حلوف نايت انتت كوينات قولها تسمع زنورس زي معيام كبور زبان حزب تقراين زي مقلال زو فرامو فيران زي تملسا كور مريت تقراين زي مدفار تقاديلن كور دمن زفسسا نفسات دك تقراي نتا حزياب سلاحتاوز انت زلا تقراي قولا حيلن نايمر اي عدل انت زرخوان تايخون مبالا اعري مدنقز حتو يوم بيمانس اقام استخبابات سمايا حوي مدرا قهري زازنبات منبار زي تمني كوينا نابرمز استقيرت تاني عنتو بتقراي مليون حزبي بزت فكينات انتت حليفة بمنقد بريتوريا قرو تنفاسو باترخبت كاب نورا قديلان كاب العلز نورات بديلانيا حزي ابزلات توزلام اتقلو قديفكا قداي تمازابل تقوان تتلعيلو ابزباح سممع بريتوريا كتكبر زنورو كبوليتيكاونتو سبعونتو الزايدة اجندا ماين ماي تريفوم حزي كاب تفتصامنتو زي تفتصامنتو نابز زايد قم قام زورده حماق حق خوين اللهم ابزباح ميترف ابورحو اب منفق عامتو او عامتو ميترف حزي نابسالسي عامتو ابزقصل زلو عرينو وحوان قبو من بلاس تمازابلتي اجندا زتن تخونا يرائن زلوم بدمرو حمشاي تسأليم كرامات تصبيهم زلو زوم تمازابلتي حزي ابناي موتن حويتن مشيغان اتيوم ابزز تقدملو زحزن من قدن حلفو ببعلت قبر تمازابلاي لمود دارغان اب مخوان يسقاقر اللوم تمازابلاي قريرو تميوو حميموس مدحانيت سينو بزبلو ناي قبار سناي قالات تراي زقلت سقاين مكران تراي كونن زحلف زلوم كابتا زتمازابل علتن قصوتن جميراو حزن تحيلو معن تاخدو بحزن زبان انقدو بشمالنا تحملم سود سبك حلفو إلكاز يقمت حلافو تحلف اللهم سدتن من مزبالن نزه زوزي كالي يترقموم مغنياتو أبقزع عدو مقتلتن مدفرتن كفردو قدن مسكونة حد خفال صدرا بيتون سودان تسديدوم قال خفال صدرونا بإرترات وسيدو قاليو خفالوون مساقونا دساتيتن كافتانا بما يتكزة تدربيوم قاليو تقاريلون تسوين تسنكيلون قاليو تسفاق وريتو أبرخاتات ليبيان يمن النديدوم بدمر موزيتون صنيتون جنسايد انتبهال زيزي كال ملكعن كهلوا يخلن نسو خوينوم ولا دقيق موجي كاكوف كتبل بزي قبر تدراربي صاقمي يزحلف زلون حليفون حزب تقراي بزعباتي بقطر استفراقين كاملو صنتا زقرين مخانو استرسعي يزمسل نايزي مخنيات تصنتا زفصم حيلن اتدحر صنتا بزبان رئيس حزبو خدقس زمرص امرحنتن ينتتبهلم هلو حقي مغلاص راي زخون لعلو كله جن حزي تزركبوا بتحتتين دعد صعدا عقيل زلو تمزابلاي كسا بوليتيكنياتات ولقاو دليتهم ادرغاغيصم نافتح حزب مدنقص حدغا زملسوم بهيوت كصنح زخل زي مخانيوم عينو كفيتو تمزابلاي حزب تግራይ زلو هلو كنتات نزرعي زخون يكون سب بوليتيكنياتات باعسوم وديهم كساب زملسو بهيوت يصنحن داربا امنن مصللامن ندرن مدففان وديهم ناب هدات مستملسوم ات حزبي زبلو موت زبلع زلو حزبوم بهيوت ايصنحومن غليا كواسمرا غليا كباديسابا توسخ ግርማ ክትልሽ ሓለሽለሽ ትብል ዘላ ሓይሊ ኩሉ ዝግበር ገይራ ምናልባት ናብ ህዝባ ቆላ ሕትብለሉ ዕድል እኳ እንተሃልዩ እቲ ህዝቢ ኣይጸንሕን ብቁልዕ ቋንቋ ከይድ ጽምዶ ተሪሩን ሰሚሩን ገመድ ድሕነት ኮይኑ ክሳብ ሰምር ብህይወት ዝጸንሐካ ህዝቢ የለን ሽልማት እንዳባገዳ ክሳብ ሰማይ ዓሪጉ ጸሎት ኮይኑ ዝወርድ ሞ ናብ ትግራይ ዝዘንብ ብህይወት ዝጸንሐካ ህዝቢ ኣይክህሉን ተሰዲድካ ትግራይ ለቂካ ንትገብሮ ቃልሲ ፍረ ሰላም ህዝቢ ትግራይ ክሳብ ዝኸውን ብህይወት ዝጸንሐካ ህዝቢ ኣይክህሉን እምባይ እምባኻ ኣብ ዝብል ተረኽ አቲኻ ወላውን ተጣፊኻ ሻሽ ሰዓራይነት ተዓሚምካ ክሳብ ትምለስ ብህይወት ዝጸንሐካ ህዝብ የለን ፖለቲካ ትግራይ ሕዚ ፖለቲካ ትንተና ስትራቴጂን ስልትን ዘይኮነስ ፖለቲካ ህላወ ክኸውን ይነርዎም እንተኾነ ብዘይ ምዕዳል እዚ እንትኸውን ኣይረአይን ዘሎም ኣብዚ ዘሕምም ዘቐንዙ ዘባህር ዘዕብድ ናይ ወገን ስቃይን ናይ መራሕትን አፈኛታቶምን ወደኽደኽን ሸብረኽረኽን ዝለዓል ሓደ መሰረታዊ አጀንዳ እዚ ኩሉ ዓጸባን ከርከባን እንታይ ኮይኑ እዩ ህዝባዊ አጀንዳን ብሄራዊ ዋኒንን ኮይኑ እንተነኣሰ ናብ ጠረጴዛ ተጋሩ ዘይመጸ ዝብል እዩ እዚ ሕቶ
ሕቶዚ ትርጉም ክህልዎ ናይቲ ብሔር ዓንደታት ንዝበሃሉ ገለ ክንፍታት ብምርኣይ ንምፍታሽ እንተተፈቲኑ እቲ ሓቂ ከይሓቀቀ እቲ ሕመረት ከይረሓቀ ምርካብ ይከኣል መንግስቲ ፖለቲካዊ ውድባት ሲቪክን ሲቪልን ማሕበራት ሃይማኖታዊ ትካላት ሚድያ ናይ ባህልን ጥበብን ሰባት ወሲድካም እንታይ ኣሲሩ ስለዝሓዞም ወይ እንታይ ቢዝ ስለዝገበሮም እዮም ዕለታዊ ወገኖም እንትጠፍእ ርእሶም ሒዞም ውይ ዘይብሉ ኢልካ ክትሓትት እንትትፍትን እትረኽቦ ሓደ መሰረታዊ ሓቂ ዋላ የደንግጽካ ህሉ ኩነታት ትግራይ ብሓፈሻም ዕጻዞም ተመዛበልቲ ድማ ብፍላይ ዘመላኽት ኮይነሎም ኣብነት መንግስቲ ምምላስ ተመዛበልትን ምርጋጽ ግዛታዊ ሓድነትን ዝምልከት ህዝቢ ዝፈልጠና የነወት ልምታት ተሊሙ ኣብ ንስ ወከፈን ከንታይ ክያደ ከይዱ መንግስቲ ኣብ ዘን ዝሓለፋት 9 ዋርሕ ናይ ዝዓመት ብዛዕባ እዚ ተባራዓይ ብሄራዊ ኣጀንዳ እንታይ ተሊሙ እንታይ ፈጺሙ እንታይ አይፈጸመን ንምንታይ ከምዚ እናበልና ናብ ንስ ወከፍ ፖለቲካዊ ውድባት ሲቪክን ሲቪልን ማሕበራት ሃይማኖታዊ ትካላት ሚድያ ናይ ባህልን ጥበብን ሰባትን ትካላትን ወዘተን ተኸይድና ንረኽቦ ሓቂ እቲ ንሪኦ ዘለና ገያጽ ኩነታት ክቕይር ዘይከኣለ ምዃኑ ምርዳእ ትኽእል ሕዙውን ህዝቢ ትግራይ ክባር ዝባኑ ቀሊሉ ከም ህዝብን ከም ሰብን ክረኽቦ ዝግባእ ባህርያዊ እታውታቱ ጎዲሉ ንረኽቦም ብድምር ንመሪሕነት መድረኻዊ ተልእኮ ሓላፍነት ክወስድ ዝግብኦ እዚ ኩሉ ትካልን ልሂቅን ኣብ ክርከቦ ዝግባእ ኣጀንዳ ከይተረኸበ ኣብ ትኹረት ክገብረሉ ዝግባእ ዛዕባ ከየትኮረ ኣብ መሰረታዊ ብሄራዊ ተጋድሎ ህዝቢ ከየሽከለ ኣብ ዘገርም ዕኒኒ ከም ዘሎ ጥራሕ ኢኻ ምርዳእ ትኽእል እዚ ከምዚ እንተሎ ኣብ ዝርከባ ሰላም ዝርከባ ነገር ሰሪሑ ዝኣቱ ኣብ ገዝኡ ናይ ምድቃስ ዕድል ረኺቡ ዝንቀሳቐስ ዘሎ ክፋል ህዝቢ ትግራይ እውን እንተኾነ ክሓተን ዝግባእ መሰረታዊ ሕቶታት ብምሕታት ዕድመ ዝሕማቕ ታሪኽ ኣብ ምሕጻር ግዲኡ ክጻወት ይግባእ ነይሩ ኣብነት እዞም ቅድም ክብል ዝተጠቐሱ ብሄራዊ ዓንድታት ክምልስዎም ዝግባእ ሕቶታት ከሰናድእ ብድፍረት ክሓትትን ንውሓት ድቃስ ልሂቃኑ ክገትእን ምተገበአ 60 ገለን መዓልታት ኣኼባ ምእካብ ተመዛበልቲ ናብ መረበቶም ኣብ ምምላስ ይሕግዝ ዶ ምባል ምኽኣለ ጉባኤ ምክያድከ ተመዛበልቲ ናብ መረበቶም ኣብ ምምላስ ይሕግዝ ዶ ምባል ምኽኣለ ኣብ ጉባኤ ብዝተፈጠረ ኣፈላላይ ጠቕላላ ህዝባዊ ምንጋዕ ምፍጣር ተመዛበልቲ ናብ መረበቶም ኣብ ምምላስ ይሕግዝ ዶ ምባል ምተኻለ ዓብዪ ኢኻ ናይ ህዝቢ ኢኻ ዝተባሃለ መሪሕነት ሰራዊት ኣይፋለይን ኣብ እንዳንኣሽቱ እየ ዝርከብ ኢሉ ናይ ሓደ ክንፊ ሕወሓት እየ ዝድግፍ ምባል ተመዛበልቲ ናብ መረበቶም ኣብ ምምላስ ይሕግዝ ዶ ምባል ምተኻለ ነዚ ኩሉ ነባር መሪሕነት ተጋዳላይ ድላዮ ኣመላኻኽታ ይሃለዎ ፖለቲከኛ ወዘተ ምጽራፍ ምውራድ ምድህሃል ወዘተ ተመዛበልቲ ናብ መረበቶም ኣብ ምምላስ ይሕግዝ ዶ ምባል ምተኻለ ወፍር ማህተም ብዝብል ስያመ ዝተኻየደ ትግራይ ስርዓታ ክፈርስ ዝገብር ሓደገኛ ኩነታት ተመዛበልቲ ናብ መረበቶም ኣብ ምምላስ ይሕግዝ ዶ ኢልካ ምሕታት እውን ምተኻለ ኣብ እንዳ ሓራዲኻ ከይድካ ጎይታ ሰላም ምምሳል ኣብ ሞራል ህዝብኻ ኩዳ ጸላእቲ ምኹዳድ ጫፍ ሒዝካ ምንጓድ ዋልታ ረጊጽካ ምኻድ ወዘተ ተመዛበልቲ ናብ መረበቶም ኣብ ምምላስ ይሕግዝ ዶ ምባል እውን ምተኻለ ብብርክ ሰብ ንዘራረብ እንተኢልና ናይ ጌታቸው ምንቃል ናይ ወዲ ወረደ ምትካል ተመዛበልቲ ናብ መረበቶም ኣብ ምምላስ ይሕግዝ ዶ ምባል እውን ምተኻለ እዚ ሁሉ ኣይተባሃለን ተመዛበልቲ እውን ካብ ሞት ክናና ምድሓን ኣይተኻለን ኣብ ዝተላእኾ ዘይተረኸበ ኣብ ዕላምኡ ዘይወዓለ ህዝቢ ንዝሃዋ ሓላፍነት ዘይተገዝአ ሓይሊ ጭነቆ እምበር ክቡር ዝባና ኮረቻ ዘይስቀሎ ዝብል ዜማ ከይተደገመ ዝተርፍ ዜማ ኣይክኸውንን